ዓሰርተ ንጥዕናና ዝጎድኡ ደው ክነብሎም ዘለና ጌጋታት ምናልባት እውን ካብዞም 10 ጌጋ ዝኾኑ ልምድታት ሓደ ሎማዓንቲ ጌርኩም ክትኮኑ ትኽእሉ ኢኹም። ንሱ እዩ ድማ እቲ ፀገም ምክንያቱ ገላገሊኦም ጥዕናና ኣብ ሓደጋ ዘእትዎ ይመስሉ። እቲ ዘስግእ ነገር ድማ ሓንቲ ካብዞም ልምድታት ንጥዕናና ትጎድእ ስለ ዘይትመስል ኣብዛሕትኡ ግዜ ኣዝያ ሸለል ተባሂላ እያ ትሕለፍ። ስለዚ እዞም 10 ጌጋ ዝኾኑ ንጥዕናና ዝጎድኡ ልምድታት እንዳዘርዘርኩ ክኸድ እንተለኹ ዓርስኹም እንዳፈተሽኩም ክሳብ መወዳእታ ምሳይ ተኸታተሉ። እታ 10ይቲ ጥዕናና ትጎድእ ደው ክነብላ ዘለና ልምዲ ቶሎ ቶሎ ምብላዕ እያ። ምሳሕ ክትበልዑ ምስ ተቐመጥኩም ኣብ ውሽጢ ሓፂር ደቓይቕ ሸሓነኹም ጥራሕ ይቐሪ ማለት እውን ብደንቢ ጌርኩም እቲ ምግቢ ከየስተማቐርክምዎ ኣብ ውሽጢ ሓፂር ደቓይቕ ትውድእዎ ማለት እዩ። እዚ ዝኸውን ድማ ስልክኹም እንዳተጠቐምኩም ክኾን ይኽእል እዩ፣ ብዛዕባ ስራሕ እንዳሓሰብኩም ክኾን ይኽእል እዩ፣ ቴሌቭዥን እንዳረእኹም እውን ክኾን ይኽእል እዩ። ኣብዚ ድማ ከብድኹም ፀጊቡ ክኾን ይኽእል እዩ። ሓንጎልኩም ግን እቲ ምግቢ ማኣዚ ተጀሚሩ ወይ ማኣዚ ተወዲኡ ኢሉ ብዙሕ ኣየስተማቕሮን። እዛ ልምዲ እዚኣ ድማ ብዓለም ለኸ ደረጃ ኣዝያ ዝተለመደትን ንጥዕናና ጎዳኢት ዝኾነት ልምድን እያ። ቶሎ ቶሎ ክንበልዕ እንተለና ሓንጎልና እቲ ምግቢ ይኣኽለና ድዩ ኣየኣኽለናን ከይነገረና እንዳሃለወ ብዙሕ ዝመጠኑ ምግቢ ንበልዕ ማለት እዩ። በዚ ምክንያት ድማ ንልዕሊ ዓቐን ምብላዕ ናይ ስርዓተ ምሕቓቕ ምግቢ ዘይምምቻውን ንዘይተደለየ ምውሳኽ ክብደትን ከሳጥሐና ይኽእል እዩ። ቶሎ ቶሎ ክንበልዕ እንተለና እቲ ንበልዖ ምግቢ ብኣግባቡ ይንሓይኮን ብኣግባቡ እንተዘይተሓይኹ ድማ ንስርዓተ ምሕቓቕ ምግቢ ካልእ ተወሳኺ ዘየድሊ ፃዕሪ እዩ ዘምፅሉ። ኣብዚ ስሕት ኢልካ ቶሎ ቶሎ ኢልካ ምብላዕ ዝኾነ ጥዕናዊ ፀገም ዘይከምፅእ ይኽእል እዩ። ተደጋጋምን ብቐፃልነትን ንገብሮ እንተኮይንና ግን ይጠራቐም እዩ። እታ ቀፂላ ዘላ ልምዲ ድማ ብዙሓት ሰባት ፅቡቕ ዝገብሩ ዘለዉ ይመስሎም ግን ድማ ደሓር ዋጋ ዘኽፍል እዩ። ስለዚ እታ ታሽዐይቲ ጌጋ ልምዲ ድቃስ ከም ኣማራፂ ምርኣይ እዩ። ገላገሊኦም ሰባት ምስ ሞትካ እዩ እምበር ዕረፍቲ እንዳበሉ ብዙሕ ድቃስ ዘይክወስዱ ይረአዩ እዮም። እዚ ፍርያታማ ክመስል ይኽእል፣ ብመደባት ዝተዋደደ ክመስል ይኽእል፣ ከምኡውን ጠንኪርካ ናይ ምስራሕ ባህሪ ክመስል ይኽእል እዩ። ግን ድማ ሓንጎልና ብኸመይ ኣይኮነን ዝሪኦ። ኣብ እዋን ድቃስ ድማ ሓንጎልናን ሰብነትናን ብዙሓት ስራሕቲ እዮም ዝሰርሑ። ድቃስ ናይ ምዝካር ብቕዓትና ንምምሕያሽ ይሕግዝ፣ ከምኡውን ትኩረትናን ሙድናን ንምምሕያሽ ብሓፈሻ ድማ ሓፈሻዊ ጥዕናና ንምምሕያሽ ኣዝዩ ጠቓሚ እዩ። ይኹን እምበር ኣብዚ ብሚልዮናት ዝቑፀሩ ሰባት ድቃሶም ንምዝንጋዕ፣ ንስራሕ ከምኡውን ንሶሻል ሚድያን ዝኾነ ሸው ክከታተሉ ክብሉ መስዋእቲ ይገብሩ እዮም። ኣብዚ እቲ ዘስግእ ነገር ድማ ኩሎም እቶም ጉድኣታት ሽዑ ንሽዑ ወይ ድማ ብሓደ ግዜ ግልፂ ኮይኖም ኣይኮኑን ዝረኣዩ። ሓደ ለይቲ እኹል ድቃስ ዘይምርካብ ጉድኣት ዘይብላ መሲላ ክትስምዐና ትኽእል እያ። እታ ቀፂላ ዘላ መዓልቲ እውን ከምኡ። ስለዚ ኣብዚ እኹል ዘይኮነ ድቃስ ወይ ድማ ፅፉፍ ዘይኮነ ድቃስ ብቐፃልነት ንገብሮን ኣካል ናይ ኣነባብራ ቅድና እንተኮይኑ እቲ ጉድኣት ቀስ ብቐስ ይመፅእ። ብሰንኪ ዋሕዲ ድቃስ ድማ ትሑት ዝኾነ ጉልበት ትኩረት ንምግባር ምፅጋም ከምኡውን ድኹም ዝኾነ ናይ ምውሳን ብቕዓት ምህላውን ከምኡውን ቁጡዕ ምዃንን ዝበሉ ምልክታት ከርእየና ይኽእል እዩ። እዚ ድማ እቲ ናይ መጀመርታ እዩ። ኣብዚ ድማ እቲ ዘሕዝን ነገር ብዙሓት ሰባት ጥዕንኦም ንክሕልው ክብሉ ብዙሕ ዓይነት ዋጋን ብዙሕ ዓይነት ነገራትን ክገብሩ ይረኣዩ እዮም። ግን ድማ እቲ ንጥዕናና ኣዝዩ ወሳኒ ተራ ዘለዎ እኹል ድቃስ ንምርካብ ግን ሸለል እዮም ዝብልዎ። ስለዚ ድቃስ ምስኣን ንጥዕናና ዝጎድእ ግን ድማ ብቐሊሉ ሸለል ተባሂሉ ክሕለፍ ዝኽእል ልምዲ እንተኢልና እታ ቀፂላ ዘላ ልምዲ ድማ ምናልባት ሕጂ እውን ትገብርዋ ዘለኹም ክትከውን ትኽእል እያ። ስለዚ እታ ሻምናይቲ ንጥዕናና ትጎድእ ጌጋ ዝኾነት ልምዲ ድማ ንነዊሕ ሰዓታት ኮፍ ምባል እዩ። እቲ መዓልታዊ ዝኾነ ሂወትና ሕሰብዎ እሞ ክንበልዕ እንተለና ኮፍ ንብል፣ መኪና ክንዝውር እንተለና ኮፍ ንብል፣ ክንሰርሕ እንተለና ኮፍ ንብል፣ ቪድዮ ክንርኢ ኮፍ ንብል፣ ክንዘናጋዕ እንተለና ኮፍ ንብል፣ ከምዚ ክንገብር እንተለና ድማ ከይተፈለጠና ሰዓታት ይቁፀሩ። ሰብነትና ንምንቅስቓስ እዩ ተፈጢሩ። እዚ ዘበናዊ ዝኾነ ናይ ኣነባብራ ቅዲ ግን ብዙሕ ሰብ ግድን ክገብሮ ዘለዎ ነገር እንዳኾነ ይመፀ ኣሎ ማለት እዩ። ኣብዚ እቲ ፀገም ኮፍ ምባል ኣይኮነን፣ ንብዙሕ ሰዓታት ስሩዕ ዝኾነ ምንቅስቓሳት ከይገበርካ ኮፍ ምባል እዩ እቲ ፀገም። ምንቅስቓስ ክንቅንስ እንተለና ብዙሓት ኣብ ውሽጢ ሰብነትና ዘለዉ ስርዓታት ብንቕሓት ኣይሰርሑን። በዚ ምክንያት ድማ ፅቡቅ ዝኾነ ናይ ጨዋታታት ምንቅስቓስ ኣይህሉን፣ ከምኡውን ዝወፅእ ጉልበት እውን ይቕንስ እዩ። ብዙሓት ኣካላዊ ንጥፈታት ድማ ንድሓር እንዳበልና ነናውሖም ኣብዚ ትፀገሙ ግን ድሓር ርሑቕ ምዃኑን ዘይነተግብሮ ምዃናን እዩ። መዓልትታት ሰሙናት ይኾኑ፣ ሰሙናት ኣዋርሕ ይኾኑ፣ ኣዋርሕ ድማ ዓመታት ይኾኑ። እዚ ልምዲ ሓደገኛ ዝኾነሉ ምክንያት ድማ ዘይጓዳእ ስለ ዝመስል እቲ ጉድኣቱ እውን ሽዑ ንሽዑ ዝስምዐና ኣይኮነን። ናይ መጠንቀቕታ ምልክታት ኣይህብን። ቀልብና ዝሰርቕ ወይ ድማ ትኩረትና ዝሰርቕ ቃንዛ የብሉን። ምስ ግዜ ግን ቀስ ብቐስ እቲ ጉድኣት እንዳተጠራቐመ ይመፅእ ማለት እዩ። እቲ ተፅዕኖ ቀስ ብቐስ ስለ ዘጋጥም ድማ ብዙሓት ሰባት ዕርዩ ክሳብ ዝረፍድ ኣየስተውዕሉን። እታ ቀፂላ ዘላ ልምዲ ድማ ካብዚ ንላዕሊ ኣዝያ ልምዲ ክትከውን ትኽእል እያ። ዳርጋ ነዛ ቪድዮ እዚኣ ትከታተሉ ዘለኹም ኩልኩም ምናልባት ሎማዓንቲ ጌርኩምዋ ክትኮኑ ትኽእሉ ኢኹም። ስለዚ እታ ሻውዓይቲ ንጥዕናና ትጎድእ ጌጋ ዝኾነት ልምዲ ድማ ቅድሚ ድቃስ ኣብ ዘሎ እዋን ስልኪ ምጥቃም እዩ። ን5 ደቂቓ ክጥቀም እየ ንብል 5 ደቂቓ 30 ደቂቓ ትኸውን 30 ደቂቓ ድማ 1 ሰዓት ይኸውን። በዚ ምክንያት ድማ ክሳብ ፍርቂ ለይቲ ሓሊፉ ዕርዩ ዝረፍድ ንጥቀም ማለት እዩ። ብፍላይ ኣብዚ ሎሚ ግዜ ኣብዛሕትኡ ግዜ ቅድሚ ምድቃሱ ዝሪኦ ነገር እንተሃለወ ስክሪን እዩ።
በዚ መሰረት ድማ ዝተፈላለዩ ማሕበራዊ ሚድያታት ንጥቀም መልእኽትታት፣ ዜናታት፣ ቪድዮታት ከምኡ እውን ከም መዘናግዒ እውን እንዳተጠቐምና ኣብቲ ሓንጎልና ክድቅሰሉ ዝዳለወሉ እዋን ወይ ድማ ከዕርፈሉ ዝዳለወሉ እዋን ብዝበለፀ ንኽነቓቓሕ እንዳገበርና ንፀንሕ ማለት እዩ። ኣብዚ እቲ ፀገም እቲ ዝጠፍእ ግዜ ኣይኮነን ብርግፅ ንሱ እውን ናይ ባዕሉ ፀገም ኣለዎ እዩ ግን ድማ ሓንጎልና ኣብቲ ከዕርፈሉን ክረጋገአሉን ዝግበአሉ ግዜ ብዝበለፀ ንኽነቓቓሕ ኢና ንገብሮ። ሓንጎልና እውን ካብ ሓንቲ ሓበሬታ ናብ ካሊእ እዩ ዘልል። ሓንቲ ቪድዮ ዝበልናያ 10 ቪድዮ ትኸውን፣ ሓንቲ መልእኽቲ ዝበልናያ 20 መልእኽቲ ትኸውን። በዚ ምክንያት ድማ ሓንጎልና ብዝበለፀ እንዳተነቓቕሐ ይመፅእ ዋላ እኳ ኣካልና ዕረፍቲ እንተደለየ። ብዙሓት ሰባት ካብ ምድቃሶም ፈዚዞም እዮም እንትስኡ ትኩረቶም ይቕንስ፣ ጉልበቶም ይቕንስ። እቲ ዘሕዝን ነገር ድማ ቀፂሉ ዘሎ ለይቲ እውን እንደገና ከምዚ ዓይነት ልምዲ ይደግምዎ እዮም። እዚኣ ካሊእ ንጥዕናና ትጎድእ ጌጋ ዝኾነት ልምዲ እያ እንተኢልናያ እታ ቀፂላ ዘላ ንጥዕናና ትጎድእ ጌጋ ዝኾነት ልምዲ ድማ ብዓይንና ክንሪኦ ዘይንኽእል ተፅዕኖ ትፈጥር እያ። ስለዚ እታ ሻድሸይቲ ጌጋ ዝኾነት ንጥዕናና ትጎድእ ልምዲ ድማ እኹል ማይ ዘይምስታይ እያ። ብዙሓት ሰባት ምግቢ ምብላዕ ይርስዑን ማይ ምስታይ ግን ብበዝሒ እዮም ዝርስዑ። ደቂቓታት ብዘይ ማይ ይሓልፍ፣ ሰዓታት ይሓልፍ ከምኡ እንዳበለ ሙሉእ መዓልቱ ማይ ብኣፎም ከይሓለፈ ይውዕል ማለት እዩ። ሰብነትና ድማ ዝተፈላለዩ ስራሕቲ ንምስራሕ ኣብ ማይ ዝተደረኸ እዩ። ኣብ ሰውነትና ቅልል ዝበለ ዋሕዲ ማይ ከጋጥም እንተሎ ድማ መብዛሕትኡ ግዜ ሸለል ተባሂሉ ክሕለፍ ይኽእል እዩ። ብመልክዕ ድኻም ክመፅእ ይኽእል እዩ። ብመልክዕ ትኹረት ንምግባር ምፅጋም እውን ክመፅእ ይኽእል እዩ። ኣብዚ እቲ ፀገሙ ድማ ናይዚ ጌጋ ዝኾነ ልምዲ ተፅዕኖ ብዓይንና ክንሪኦ ስለ ዘይንኽእል ብቐሊሉ ሸለል ኢልናዮ ክንሓልፍ ንኽእል ኢና። ከምዚ ከጋጥመና እንተሎ ድማ ብምኽንያት ጭንቀት ክኸውን ይኽእል እዩ ክንብል ንኽእል ኢና። ብምኽንያት ዋሕዲ ድቃስ እውን ክንብል ንኽእል ኢና። ከምኡ እውን ስራሕ ስለ ዝበዝሐና ኢልና ክንሓስብ ንኽእል ኢና። እቲ ትኽክለኛ ምኽንያት ግን ናይ ማይ ዋሕዲ ክኸውን ይኽእል እዩ። እዚ ማለት ግን ብዝኸድካዮ ጀሪካን ሙሉእ ማይ ተሰኪምካ ምኻድ ማለት ኣይኮነን። እቲ ዋና ነጥብ ኣብዚ ትኹረት ምግባር እዩ። መዓልታዊ ንገብሮም ኣናእሽቲ ዝኾኑ ልምድታት ክጠቓኸቡ እንተለዉ ድማ ምስ ግዜ ዓብዪ ዝኾነ ተፅዕኖ እዮም ዝፈጥሩ። እዚ ከም ዘለዎ ኮይኑ እታ ቀፂላ ዘላ ልምዲ ድማ ኣብዚ ዘበናዊ ዝኾነ ሂወት ክተጋጥመና ትኽእልን ብቐፃልነት ንሕና ከይረኣናያ ብውሽጢ ጥዕናና ክትጎድእ ትኽእል ብዙሓት ሰባት እውን ዝሳቀዩላ ልምዲ እያ። ስለዚ እቲ ሓምሸይቲ ጌጋ ዝኾነት ልምዲ ኣብ ቀፃልነት ዘለዎ ጭንቀት ወይ ድማ ወጥሪ ምንባር እዩ። ጭንቀት ወይ ድማ ወጥሪ ኩሉ ግዜ ግልፂ ኣይኮነን። ስምባደ ወይ ድማ ሻቆለት ጥራሕ እውን ኣይኮነን። ኩሉ ግዜ ኣብ ተጠንቀቕ ምዃን፣ ኩሉ ግዜ ኣብ ሽኮላ፣ ኩሉ ግዜ ድማ ብዛዕባ እቲ ቀፂሉ ዝመፅእ ፀገም ምሕሳብ፣ ብዛዕባ እቲ ቀፂልና ንኸፍሎ ቢል ምሕሳብ ከምኡ እውን እቲ ቀፂልና ንቕበሎ ሓላፍነት ምሕሳብ። እቲ ኣብ ቀፃልነት ዘለዎ ጭንቀትን ወጥሪ ምንባር ማለት ድማ ከምዚ እዩ። ደቂ ሰባት ዝኾነ ኣፀጋሚ ኩነታት ወይ ድማ ሓደገኛ ዝኾነ ኩነታት ከጋጥመና እንተሎ ንህቦ ምላሽ ዘደንቕ እዩ። እቲ ፀገሙ ግን ብዙሓት ሰባት ኩሉ ግዜ ኣብ ሓደጋ ከም ዘለዉ ኮይኖም እዮም ዝነብሩ። ኣእምሮኦም ዕረፍቲ የብሉን፣ ኣካሎም ዕረፍቲ የብሉን። ዋላ እውን ኮፍ ኢሎም እንዳሃለዉ ኣብ ሂወቶም ዘይተፈጠሩ ምናልባት ቀፃሊ ክፍጠሩ ኢሎም ብዝሓስብዎም ነገራት ክጨናነቑ ይረአዩ ማለት እዩ። እዚ ሕዱር ዝኾነ ጭንቀት ድማ ምስ ግዜ ድቃስና ይፀሊ እዩ። ጉልበትና፣ ሙድና፣ ምስ ሰባት ዘለና ርክብ ኮታስ ሓፈሻዊ ዝኾነ ጥዕናና ይፀሊ እዩ። ዘሰንብድ ነገር ድማ ብዙሓት ሰባት ነዚ ጌጋ ዝኾነ ልምዲ ይለምድዎ እሞ ጭንቀት ምህላው እውን ኣይርድእዎን። ምክንያቱ ሓደ ነገር እንተለሚድናዮ ድማ ንምንታይ ከምኡ የጋጥመሎ ኢልና ኣይንሓትትን። እቲ ቀፂሉ ዘሎ ንጥዕናና ዝጎድእ ጌጋ ዝኾነ ልምዲ ድማ ኣብዛሕትኡ ሰብ ዘተግብሮ እዩ። ስለዚ እቲ ራብዓይ ጌጋ ዝኾነ ልምዲ ድማ ካሎሪ ብመልክዕ ፈሳሲ ምስታይ እዩ። ሓደ ዓብዪ ዝኾነ ልስሉስ መስተ ክሰትዩ እንተለኹም ሕሰብዎ ኣብ ውሽጢ ቁሩብ ደቓይቕኩም ትውድዎ ግን ድማ ኣብ ውሽጡ ከም ንእሽተይ ምግቢ ዝኸውን ካሎሪ ዝሓዘ እዩ። ኣብዚ እቲ ዝገርም ነገር ድማ እቶም ንጥቀሞም ፈሰስቲ ዝኾኑ ካሎሪታት ልክዕ ከምቶም ደረቓት ምግብታት ኣየፅግቡን። በዚ ምክንያት እዩ ከዓ ሽኮራዊ ዝኾኑ መስተታት ዓበይቲ ምንጪ ካሎሪ ክኾኑ ዝኽእሉ። ሶዳታት፣ ሽኮራዊ ቡና፣ ናይ ኤነርጂ መስተታት ከምኡ እውን መጣዓምቲ ዝተወሰኾም ሽኮራዊ መስተታት። ብዙሓት ሰባት ድማ ብዛዕባ እዚ መዓልታዊ ዳርጋ ኣይሓስብሉን። ሓንቲ ልስልስቲ ዝኾነት ሽኮራዊት መስተ ክንሰቲ እንተለና ድማ ዓባይ ነገር ዘይክትመስል ትኽእል እያ። እታ ቀፂላ ዘላ እውን ከምኡ። ልምድታት ድማ ኣብ ሓደ መዓልቲ ኣይኮኑን ዝፍጠሩ ኣሽሓት መዓልትታት ደጋጊምና ክንገብሮም እንተለና እዩ። ነዚኡ ድማ ኣናእሽቲ ዝኾኑ ልምድታት ኣገደስቲ ዝኾኑ ኣብዚ ሓንቲ መስተ ሂወትካ ትቕይር ኮይና ዘይኮነ ኣናእሽቲ ዝኾኑ ልምድታት ክደጋገሙ እንተለዉ ግን ሂወትካ ስለ ዝሃንፁ እዮም። ካብዚ ብምቕፃል እቶም ሰለስተ ክነወግዶም ዘለና ንጥዕናና ጎዳእቲ ዝኾኑ ልምድታት ንርአ። እዞም ልምድታት ድማ ኣብዛሕትኦም ሰባት ጥዑያት ከም ዘይኮኑ ይፈልጥዎም እዮም ግን ድማ የተግብርዎም እዮም። ስለዚ እቲ ሳልሳይ ንጥዕናና ጎዳኢ ዝኾነ ልምዲ ድማ ናይ መጠንቀቕታ ምልክታት ኣብ ሰውነትና ክንርኢ እንተለና ሸለል ምባል እዩ። ሰብነትና ብቐፃልነት ባዕሉ ንባዕሉ እዩ ዝዘራርብ። ድኻም፣ ሕፅረት ምስትንፋስ፣ ሕማም ርእሲ፣ ናይ ኣደቃቕሳ ለውጥታት፣ ናይ ሽውሃት ምግቢ ለውጢ ከምኡ እውን ቀፃልነት ዘለዎ ቅልል ዝበለ ቃንዛ
እዚኣቶም ሓደ ግዜ ዘይጓድኡ ክመስሉ ይኽእሉ እዮም። ሓደ ግዜ እውን ግዝያዊ እዮም። ግን ድማ ብዙሓት ሰባት ኣብዚ ተመሳሳሊ ጌጋታት እዮም ዝገብሩ። ንሱ ድማ እዞም ምልክታት ወይ ድማ እዞም ናይ መጠንቀቕታ ምልክታት ክርእዩ እንተለዉ ዕሽሽ ኢሎም መዓልትታት ይሓልፎም፣ ሰሙናት ይሓልፎም፣ ኣዋርሕ ይሓልፎም ከምኡ እንዳበሉ ድማ ድሓር ቸክ ክገብር እየ እንዳበሉ ዓመታት ይሓልፎም እሞ እቲ ጉድኣት ገና ብኣግኡ ክእለ ዝግብኦ ነበረ እንዳተባኣሰ ከቢድ ዝኾነ ናይ ጥዕና ፀገም ክፈጥረሎም ይኽእል እዩ። እዚ ብከምዚ ሸለል ዝብልዎ ድማ ዘይግድሶም ኮይኑ ዘይኮነ ብስራሕ ስለ ዝጨናነቑን ሓላፍነት ስለ ዝደራረቡን እዩ። ኣብዚ ክትፈልጥዎ ዘለኩም ድማ ከምዚ ዓይነት ምልክታት ዝኾኑ ናይ መጠንቀቕታ ምልክታት ክትሪኡ እንተለኹም ክድንግፁ ዘይኮነ ትክክለኛ ዝኾነ ግንዛበ ምርካብ እዩ። ግንዛበ ምርካብ ድማ ፅቡቅ ዝኾነ ውሕስና ኣብ ሰውነትና ንክህሉ ይዝገብር። ሓደ ዝተፈለየ ነገር ኣብ ሰውነትና ክፍጠር እንተሎ ከም ኖርማል ዘይምርኣይ ምክንያቱ ሓደ ግዜ ቶሎ ከምዚ ዓይነት ናይ መጠንቀቕታ ምልክታት ክንርኢ እንተለና ናብ ተግባር ክንኣቱ እንተለና ካብቲ ደንጊኻ ናብ ተግባር ምእታው ኣዝዩ ዝቐለለ እዩ። ምክንያቱ ድሓር ክነርፍድ እንተለና ብቐሊሉ ክእለ ዝነበሮ ፀገም ጥዕና ናብ ዘየድሊ ወፃእታትን ዘየድሊ ፃዕርን ከበድቲ ዝኾኑ ፀገማት ጥዕናን ምበኣስን ክንበፅሕ ንኽእል ኢና። ቀፂሉ ዘሎ ልምዲ ድማ ብዙሓት ሰባት መዓልታዊ ኣቕልል ኣቢሎም ዘተግብርዎ ግን ድማ ንጥዕና ጎዳኢ ዝኾነ ልምዲ እዩ። ስለዚ እቲ ካልኣይ ንጥዕናና ጎዳኢ ዝኾነ ልምዲ ድማ ኣብ መብዛሕትኡ ግዜ ከዓ ኣብ ውሽጢ ገዛ ምሕላፍ እዩ። ብዛዕባ እቲ ዘመናዊ ዝኾነ ናይዚ ሎሚ ግዜ ናይ ኣነባብራ ቅዲ ሕሰብ እሞ ኣብ ገዛ፣ ኣብ መኪና፣ ኣብ ኦፊስ ወይ ድማ ኣብ ቢሮ ከምኡ እውን ኣብ ዝተፈላለዩ ስቶራትን መኽዚናትን ብድሕሪኡ ድማ ተመሊስና ብመኪና ጌርና ናብ ገዛና ክንመፅእ ንኽእል ኢና። በዚ ምክንያት ድማ ፅፉፍን ፅቡቅን ዝኾነ ግዜ ኣብ ደገ ነሕልፎ ኣይህልወናን። እዚ ምክንያት ፍሬሽ ዝኾነ ኣየር ኣይንረክብን፣ ተፈጥራዊ ዝኾነ ብርሃን ኣይንረክብን፣ ከምኡ እውን ምንቅስቓስ ኣይህሉን። እዞም ተፈጥራዊ ዝኾኑ ነገራት ድማ ኣብ ናይ ቀደም ግዜ ከም ግዴታ ክሓልፉካ ዘይኽእሉ ነገራት እዮም ነይሮም። ኣብዚ ሎሚ ግዜ ግን ምርጫ ኮይኖም እዮም። ኣብ ደገ ንእሽተይ ናይ እግሪ ጉዕዞ፣ ንእሽተይ ናይ ፀሓይ ብርሃን ምርካብ ከምኡ እውን ካብ ስክሪን ዕረፍቲ ምርካብ እዚኣቶም ቀለልቲ ክመስሉ ይኽእሉ እዮም ግን ድማ ንጥዕናና ኣዝዮም ኣገደስቲ ዝኾኑ ልምድታት እዮም። ናብታ ቀዳመይቲ ጌጋ ዝኾነት ንጥዕናና ትጎድእ ልምዲ ክንመፅእ እንተለና ድማ ብዙሓት ሰባት ኣዝዮም ኣቕሊሎም እዮም ዝርእይዋ ንጥዕና እውን ትጎድእ ይመስሎምን በቢመዓልቱ ድማ ብሚልዮናት ዝቁፀሩ ሰባት እዮም ዘተግብርዋ። ስለዚ እታ ቀዳመይቲ ንጥዕናና ትጎድእ ጌጋ ዝኾነት ልምዲ እኹል ምንቅስቓስ ዘይምግባር እዩ። እዚ ኣዝዩ ዓብዪ ነገር እዩ። ብዙሓት ሰባት ምንቅስቓስ ክበሃል እንተሎ ኣብ ጂም ኣቲኻ ዝግበር እዩ ዝመስሎም እቲ ሓቂ ግን ከምኡ ኣይኮነን። ቀሊል ናይ እግሪ ጉዕዞ ምግባር ይቁፀር እዩ፣ ደረጃታት ምድያብ ይቁፀር እዩ፣ ደው ምባል እውን ይቁፀር እዩ። ሰብነትና ንምንቅስቓስ እዩ ተፈጢሩ። እዚ ዘበናዊ ዝኾነ ናይ ኣነባብራ ቅዲ ግን ምንቅስቓሳትና ገዲብዎ እዩ። ኣብዚ ሎሚ ግዜ ድማ ኣካላዊ ምንቅስቓስ ክግድብ ዝኽእል ብዙሕ ነገር እዩ ዘሎ። ምግቢ ናብ ገዛና እዩ ዝመፀልና፣ ስራሕና ኣብ ስክሪን እዩ፣ መዘናግዒ ኣብ ስክሪን እዩ፣ ዕዳጋ ኣብ ስክሪን እዩ፣ ማሕበራዊ ሂወት እውን ኣብ ስክሪን እዩ። እዚ ኩሉ ከየስተውዐልናሉ ድማ ዳርጋ ሙሉእ መዓልቱ እዚ ዝበሃል ኣካላዊ ምንቅስቓስ ከይገበርና ይሓልፍ ማለት እዩ። እዚ ብተደጋጋሚ ክንገብሮ እንተለና ድማ ንጥዕናና ኣዝዩ ጎዳኢ ይኸውን። እዚ ልምዲ ሓደገኛ ዝገብሮ ነገር ድማ እቲ ልምዲ ዝተፈለየ ኮይኑ ዘይኮነ ብቐሊሉ ክንገበሮ ንኽእል ተራን ልሙድን ዝኾነ ነገር ስለ ዝኾነ እዩ። ሎማዓንቲ ጥዕናይ ክጎድእ ኢሉ ሓሲቡ ካብ ድቃሱ ዝትስእ ሰብ የለን። እቲ ስሩዕ ዝኾነ ሂወት እዩ ምንባር ዝቕፅል። ምስ ግዜ ድማ እዚ ኮፍ ዝበዝሑ ናይ ኣነባብራ ቅዲ ወይ ድማ ሰደንተሪ ዌይ ኦፍ ላይፍ ንለምዶ ማለት እዩ። ኣብዚ ሓንቲ ዓባይ ውሳነ ኣይኮነትን ንጥዕናና ትውስን። ጥዕናና ዝውስኑ እቶም መዓልታዊ በብንእሽተይን ብቐፃልነትን ብተደጋጋምን ንገብሮም ልምድታት እዮም። ናይዚ ኩሉ ክንዝርዝሮ ዝፀናሕና መልእኽቲ ድማ እዚ እዩ። ኣብዛሕትኦም ናይ ጥዕና ፀገማት ብሓደ ለይቲ ኣይኮኑን ዝፍጠሩ፣ ኣብዛሕትኦም ጥዑያት ዝኾኑ ንጥዕናና ጠቐምቲ ዝኾኑ ልምድታት እውን ከምኡ ብሓደ ለይቲ ኣይኮኑን ዝህነፁ ቀስ ብቐስን ብተደጋጋምን ክንገብሮም እንተለና እዩ። ስለዚ ሓንቲ ንጥዕናና ጠቃሚት ዝኾነት ልምዲ ምልማድ ወይስ ሓንቲ ንጥዕናና ጎዳኢት ዝኾነት ልምዲ ምውጋድ? እቲ ምርጫ ኣብ ኢድና እዩ ዘሎ። ስለዚ ካብዞም ኩሎም ዝበልናዮም ልምድታት ክንደይ ዝኣክል ተተግብሩ ነይርኩም? 1፣ 3 ወይ 10 እዮም? ሓሳብኩም ኣብ ኮሜንት ኣካፍሉኒ። ኣብዚ ክትዝክርዎ ዘለኩም ግን እቲ ዕላማ ፍጹም ምዃን ኣይኮነን፣ ግንዛበ ምህላው እዩ። ምክንያቱ ድማ ሓደ ልምዲ ንጥዕናና ይጎድእ ምዃኑ እንተዘይፈሊጥናዮ ክንቅይሮ ኣይንፅዕርን። ናይዛ ቪድዮ መልእኽቲ እንተፈቲኹምዋ ላይክን ሼርን ብምግባር እዚ መልእኽቲ ናብ ብዙሓት ንክበፅሕ ግበሩ። ከምኡ እውን ናብዚ ቻነል ሓደሽቲ እንተኮይንኩም ሰብስክራይብ ብምግባር ከም ዝበሉ ጠቐምቲ ዝኾኑ ጥዕናዊ ሓበሬታታት ምርካብ ትኽእሉ ኢኹም። ከምኡ እውን ናብዚ ናይዚ ቻነል ናይ ሜምበርሺፕ ፕሮግራም ጆይን ኢልኩም ብምፅምባር ናፃ ግልጋሎት ምምኻር ጥዕና ምርካብ ትኽእሉ ኢኹም። ስለዚ ኣብ ቀፃሊ ብተመሳሳሊ ትሕዝቶ ክሳብ ንራኸብ በብዘለኽምዎ ሰላምን ጥዕናን ተመኒየ ሰሰና እዩ። እዚ ጥዕናኹም ተውሕስሉ ቻነልኩም ፓኖራማ ቲቪ እዩ።